ሰላም ተኸታተልቲ ኤሪ ፓወር፣ እዚ ናይ ሎሚ መደብ ብምኽንያት 8 መጋቢት ዝተዳለወ ናይ ሓበሬታ መደብ እዩ። ንሎሚ ቀሪብና ዘለና ብዛዕባ ፆታዊ ዘይምዕሩይነት ኣብ ዕዳጋ ዕዮ ወይ ድማ ደቂ ኣንስትዮ ዘጓንፈን ናይ ኣድልዎ ሽግራት ኣብ ዕዳጋ ዕዮ ንምርኣይ ክንፍትን ኢና። ሕፅር ዝበለ ማለት እዩ። ኣብ ዓለም ብሓፈሽኡ ከመይ ዝበለ ኩነታት ከም ዘሎ ክንርኢ ክንፍትን ኢና። ትሕዝቶ ናይቲ ሓበሬታ ከም ዝስዕብ ክኾን እዩ። መጀመርያ ፆታዊ ዘይምዕሩይነት ኣብ ዕዳጋ ክበሃል ከሎ እንታይ ማለትና ምዃኑ ሕፅር ኣቢልና ክንገልፅ ኢና። ብድሕሪኡ እቲ ዘይምዕሩይነት ንምርኣይ እንጥቀመሎም ኣመልከትቲ ወይ ሓበርቲ ደቂ ኣንስትዮን ደቂ ተባዕትዮን ብምንፅፃር ክነቕርብ ኢና። እሶም ድማ ሱታፌ ኣብ ዕዳጋ ዕዮ ወይ ከዓ labor force participation ብእንግሊሽ፣ መጠነ ሽቕለት ኣልቦነት፣ unemployment ወይ ድማ unemployment rate ወይ level፣ ፆታዊ ጋግ ኣብ መሃያ ወይ gender wage gap ዝበሃል ማለት እዩ። ብድሕሪኡ ከዓ ኣብ መጨረሻ እሞ ነዚ ዘሎ ጋግ ንምጥባብ ወይ ማዕርነት ደቂ ኣንስትዮ ንምርግጋፅ ክግበሩ ዘለዎም ናይ ፖሊሲ ወይ ድማ ካልኦት ነገራት ሕፅር ኣቢልና ክንጠቅስ ኢና። ፆታዊ ዘይምዕሩይነት ኣብ ዕዳጋ ዕዮ ክንብል ከለና ዳርጋ ብሓፈሽኡ ክልተ ሸነኽ ንሪኦ። እሱ ከዓ ኣብዚ እዋን እዚ ማለት ዋላ ሽሕ እኳ ብዙሕ ምዕባለታት ወይ ከዓ ግስጋሰ ኣርኢና እንተሃለና ብመንፅር እቲ ዘይምዕሩይነት ናይ ደቂ ተባዕትዮን ናይ ደቂ ኣንስትዮን ግን ገና ኣብዚ እዋን እዚ ደቂ ኣንስትዮ ግዳያት ዘይምዕሩይነት ኣብ ምልላይ ሽቕለት ይኹን ኣብ ክፍሊት ዕዮ ኮይነን ይርከባ። እዚ ክበሃል ከሎ ኣድልዎ ኣብ ምርካብ ወይ ምድላይ ሽቕለት፣ ሽቕለት ክረኽባ ካብ ደቂ ተባዕትዮ ንላዕሊ ከም ዝሽገራ ሰኒዱ ዘሎ ሓቂ እዩ። ብሰንኪ ከምኡ ድማ ብተዛማዲ ኣብ ተኣፋፊ ኩነት ሽቕለት ወይ ድማ እዚ precarious jobs ወይ ከዓ vulnerable ዝኾኑ፣ ከም vulnerable ወይ ተነቀፍቲ ኣካል ሕብረተሰብ ይፍለጣ። ምክንያቱ እቲ ዓይነት ዝሰርሖ ስራሕ ብዙሕ ግዜ ብተዛማዲ ማለት እዩ ምስ ደቂ ተባዕትዮ ውሕስነት ዘይብሉ ሽቕለት፣ ንኣብነት ግዝያዊ ወይ ከዓ ቀዋሚ ዘይኮነ ስራሕ፣ ናይ ሕክምና መድሕን ዘይብሉ፣ ዘይምቹእ ናይ ስራሕ ሰዓታት ወዘተ ዘለዎ ኮይኑ፣ ደቂ ኣንስትዮ ብሰንኪ እቲ ዘጓንፈን ናይ ስራሕ ናይ ምርካብ ፀገም ኣብ ከምዚ ብዝያዳ ኣብ ተኣፋፊ ኩነተ ሽቕለት ከም ዝርከባ ኣብዚ እዋን እዚ ብመርትዖ ወይ ብመፅናዕቲ ዝተረጋገፀ ሓቅታት ከም ዘሎ ክንጠቅስ ንደሊ። ካልእ ዋላ ስራሕ ምስ ረኸባ እውን ኣብቲ ስራሕ ናይ ዕቤት ወይ ድማ ሽመት ናይ ምርካብ ፀገም እውን ከም ዘለወን፣ ተዛማዲ ደቂ ተባዕትዮ ዝሓሸ ዕድል ናይ ዕቤት ወይ ድማ ሽመት ናይ ምርካብ ከም ዘለዎም እውን፣ እዚ እውን ብመፅናዕቲ ካብ ዝተረጋገፀ ወይ ከዓ ብዙሓት ሃገራት ዝተረኸበ ሓበሬታ የመልክት። ብተወሳኺ ከምዚ ኣብዚ መጀመርያ ዝጠቐስናዮ ኣድልዎ ደሞዝ ድማ ኣብቲ ደሞዝ ደቂ ተባዕትዮን ደቂ ኣንስትዮን ዝኽፈልኦ ደሞዝ ርኡይ ፍልልይ ከም ዘሎ መፅናዕቲ ዘረጋግፆ ወይ ከዓ ብመፅናዕቲ ዝተረጋገፀ ጉዳይ እዩ ማለት እዩ። እዚ ኣብ ዝቐፅል ገፃት እንታይ ማለትና ምዃንና ክነብርህ ኢና ሓደ ብሓደ። ስለዚ ድማ ኣድልዎ ኣብ ክፍሊት ዕዮ ምስቲ ዘይቅርዑ ወይ ከዓ ዘይምቹእ ኩነታት ሽቕለት ተሓዊሱ ንደቂ ኣንስትዮ ብተዛማዲ ካብ ደቂ ተባዕትዮ ንላዕሊ ኣብ ድኽነት ወይ ትሑት መነባብሮ ንክነብራ ይገብረን ወይ ገይርወን ይርከብ ማለት እዩ። ሕጂ ከም ዝበልና ቅድም ኣቢልና ሱታፌ ዕዳጋ ዕዮ ደቂ ኣንስትዮ ኣብ ናይ ዕዳጋ ዓለም ወይ ከዓ ዕዳጋ ካብ ናይ ደቂ ተባዕትዮ ከም ዝትሕት ኢና ዘሪብና። ኣብዚ ከም ዝረኣየና ዘሎ ኣብዚ ናይ ማእከላይ ገምጋም ሱታፌ ዕዳጋ ዕዮ ደቂ ተባዕትዮን ደቂ ኣንስትዮን ኣብ ዓለም ማለት ብሓፈሻ ኣብ ኩለን ሃገራት ዓለም ብገምጋም ከምዚ ይመስል። ናይ ደቂ ተባዕትዮ ከም ዝረኣየና ከም ዘሎ ኣብዚ ብማእከላይ ገምጋም ኣስታት ሰለስተ ርብዒ ዝኾኑ ደቂ ተባዕትዮ ኣብ ዕዳጋ ዕዮ ይሳተፉ ማለት እዩ። ሕጂ ምናልባት ምስታፍ ኣብ ዕዳጋ ዕዮ እንታይ ማለት እዩ ዝብል ሕቶ እንተመፂኡና፣ ተሳተፍቲ ዕዳጋ ዕዮ ዝበሃሉ እቶም ኣብ ሽቕለት ዘለዉ ወይ ሽቕለት ረኺብካ ስራሕ ምስራሕ፣ ወይ ድማ ሽቕለት ኣልቦ ኮንካ ግን ንጡፍ ስራሕ ትደሊ እንተሊኻ ኣካል ወይ ከዓ ኣካል ናይቲ ዕዳጋ ዕዮ ወይ ከዓ ተሳታፊ ናይ ዕዳጋ ዕዮ ተባሂልካ ትምደብ ማለት እዩ። ስለዚ እቶም ሽቕለት ዘለዎምን ዝሰርሑ ዘለውን ሽቕለት ዘናድዩ ዘሎ ብንጡፍ ሽቕለት ዘናድዩ ዘለዉ ሽቕለት ግን ዘይብሎምን ሓዊስካ ትሪኦ ከለካ ሰለስተ ካብ ኣርባዕተ ደቂ ተባዕትዮ ኣብ ከምኡ ዓይነት ንጡፍ ኣብቲ ዕዳጋ ዕዮ ክሳተፉ ከለዉ ደቂ ኣንስትዮ ግን ዳርጋ ትሕቲ ፍርቂ ማለት እዩ። ተሳታፊአንሲ ኣዝዩ ድሩት ከም ዘሎ የርእየካ እዚ ማለት እዩ። እዚ ማለት ኣብ ነፍሲ ወከፍ ክልተ ደቂ ኣንስትዮ ሓንቲ ጥራሕ እያ ትሳተፍ ዘላ። እዚ ከዓ ናይ ብሓቂ ትሑት እዩ። ምክንያቱ ደቂ ተባዕትዮ ሰለስተ ርብዒ ክንብል ከለና ኣብዚ ከዓ ፍርቂ እውን ክኸውን ኣይከኣለን ማለት እዩ። ብፐርሰንት ክንሪኦ ከለና ዳርጋ ናይ 26 ሚእታዊት ወይ ፐርሰንቴጅ ፖይንትስ ፍልልይ ከም ዘሎ ንግንዘብ። ብልክዕ እዩ እዚ ቁፅሪ እዚ ካብ ሃገር ናብ ሃገር ይፈላለዩ። ብዝያዳ ድማ ብዝያዳ ኣብ ገለገለ ሃገራት ንኣብነት ኣብ ሃገራት ዓረብን ኣብ ሰሜናዊ ክፋል ኣፍሪቃን እቲ ሱታፌ ናይ ደቂ ኣንስትዮ ኣዝዩ ትሑት ምዃኑ መፅናዕቲ ይረድኣና ማለት እዩ። እዚ ምናልባት ምስቲ ባህልን ልምድን ናይቲ ሕብረተሰብ ዝኸይድ ነገር ስለ ዝኾነ ማለት እዩ። ኣብዚ ታሕቲ እንታይ ኢና ኢልና ዘለና ከምዚ ኣቐዲመ ዝገለፅክዎ ተሳተፍቲ ዕዳጋ ዕዮ ዝበሃሉ ኣብ ሽቕለት ዘለውን ሽቕለት ኣልቦ ኮይኖም ግን ብንጡፍ ስራሕ ምድላይ ዝርከቡን ኣካላት ናይቲ ሕብረተሰብ ማለት እዩ። ስለዚ ብኣሃዝ ክንቆፅሮም ከለና እቶም ስራሕ ክሰርሑ ዝኽእሉ ኣብቲ ናይ ስራሕ ዕድመ ክንዲ ዕድመ ዘለዉ ኣካል ናይቲ ሕብረተሰብ ክንደይ እዮም ካብኣቶም ኣብ ሽቕለት ዘለዉ ወይ ድማ ሽቕለት ኣልቦ ኮይኖም ኣብ ምድላይ ብንጡፍ ምድላይ ዘለዉ ሰባት ኢልና ብሚእታዊት ክነቐምጦ ከለና ንረኽቦ ሓበሬታ እዩ ኣብዚ ሪፖርት ገይርና ዘለና። ካልእ ሓደ ሓቂ እንታይ ኣሎ? እቲ ዝርግሐ ደቂ ኣንስትዮ ሰራሕተኛታት ኣብ ናይ ዓለም ቁጠባ ክረአ ከሎ ብሓፈሽኡ ዳርጋ ኳና ወይ ድማ ፍልያ ከም ዘሎ ይረኣየካ። ገለገለ ደቂ ኣንስትዮ ኣብ ገለገለ ሞያ ጥራሕ ተሓዚአን ከም ዘለዋ፣ ገለገለ ሞያታት ድማ ብደቂ ተባዕትዮ ተሓዚኡ ከም ዘሎ እሞ ንፁር ዝኾነ ሓፁር ወይ ከዓ ፍልያ ብናይ ሞያ ስራሕ ኦኩፔሽናል ሰግሪጌሽን ከም ዘሎ እዚ ድማ ኣብ መፅናዕቲ ዝተረጋገፀ ጉዳይ እዩ። ደቂ ኣንስትዮ ብብዝሒ ኣብ ትሑት ኣታዊ ዘለዎን ውሕስነት ናይ ስቕለት ዘይብሎም ዓይነት ስራሓት ከም ዝነጥፋ እዩ ዘርእየና። ንኣብነት ብፅላት ክትሪኦ ከለካ ነቲ ቁጠባ ክልተ ዓበይቲ ፅላታት መቒልካዮ ኣገልግሎታት ዘፍሪ ነቲ ኣቑሑት ወይ ከዓ ናይ ሰንዓ ፅላት እንተ ኢልና መቒልናዮ፣ ሳልሳይ ድማ ሕርሻ እንተኢልና ኣብ ሰለስተ ማለት እየ ከለና እቲ ሰንዓ፣ ሕርሻ፣ ኣገልግሎታት እንተኢልና ደቂ ኣንስትዮ ብብዝሒ ኣብዚ ናይ ኣገልግሎት ወይ ሰርቪስ ሴክተር ዝበሃል ኣብኡ ብብዝሒ ሽቕለት ወይ ክሽቅላ ወይ ከዓ ክሰርሓ ንሪአን። ሕጂ ኣብዚ ድማ እቲ ዓይነት ዝሰርሕኦ ኣገልግሎታት ወይ ከዓ እቲ ሴክተር ብንፁር ኣብዚ ምናልባት ክተቕርቦ ከቢድ እዩ፣ ናይ ዓለም ብሓፈሻ ስለ ንዛረብ ዘለና፣ ግን ኣዝዩ ተኣፋፊ ዝኾነ ዓይነት ስራሓት ብብዝሒ ዘለዎ ኣብዚ እሰን ከም ዝሰርሕኦ እዩ እቲ ናይ ብዙሓት ሃገራት ሓበሬታ ዘረድእ። ምናልባት ብልክዕ ኣብ ገለገለ ኣብ ምዕቡላት ሃገራት ኣብ ገለገለ ሴክተርስ ዋላ እውን ናይ ምዕቡላት ሃገራት ንኣብነት ናይ ጥዕና፣ ናይ ትምህርቲ ገለ ደቂ ኣንስትዮ እውን ኣብኡ ብብዝሒ ከም ዘለዋ ኦፍኮርስ ክንሕብር ንፈቱ። ግን ብሓፈሽኡ ክትሪኦ ከለካ ደቂ ኣንስትዮ ኣብ እቲ ናይ ኣገልግሎታት ሴክተር ኣብኡ ከም ዘለዋ ብብዝሒ፣ ኣብ ሕርሻን ኣብ ሰንዓን ግን ኣዝዩ ትሑት ከም ዝኾነ ተሳታፍነተን እቲ ሓበሬታ ካብ ናይ ውድብ ዕዮ ዓለም ወይ ከዓ ILO፣ ኢንተርናሽናል ሌበር ኦፊስ የመልክት። ኣብ መሪሕነት ክንሪኦ ከለና ድማ ብፍላይ ኣብቲ ናይ ማኔጅመንት ኦኩፔሽንስ ማለት እዩ፣ ናይ ማኔጅመንት ወይ ናይ መሪሕነት ንኣብነት ኣብ ፓርላማ እንተሪኢኻዮ ኣብ ዓለም ዳርጋ 23 ሚእታዊት ጥራሕ ቦታ ሒዘን ዘለዋ፣ ካብ 100 ሲ 23 ደቂ ኣንስትዮ ኣለዋ። እዚ ብመንፅር እቲ ብዝሐን መቸም ብግቡእ ውክልና ከም ዘይብለን ንፁር እዩ። ካብኡ ዝገደደ ከዓ ዋና ኣካየድቲ ናይ ዓበይቲ ኩባንያታት ወይ ከዓ እዞም CEOs ኢልና ንፅውዖም ናይዞም ፎርቹን 500 ካምፓኒስ ዝበሃሉ እንተሪኢናዮ 4 ሚእታዊት ጥራሕ እተን ደቂ ኣንስትዮ ሓለፍቲ ወይ ኣካየድቲ ስራሕ። ስለዚ ኣብዚ እውን ኣዝዩ ትሑት ዝኾነ ውክልና ከም ዘሎ እዩ። ውክልና ከም ዘለወን ንርኤና። ዋላ እውን ኣብ መሪሕነት ከምቲ ብዙሓን ብግቡእ ኣይተወከላን ወይ የለዋን ኢልና እውን ክንዛረብ ከም ንኽእል ማለት እዩ። እዚ ድማ መርኣያ ሓንቲ ናይ ምናልባት ኣድልዎ ኢልና እውን ክንዛረቦ ንኽእል ኢና። ምናልባት ኣብዚ ገለገለ ምናልባት ተኸብሎ ክእሉ እዮም ኣይክንብል ንኽእል ኢና። ዋላ ብቕዓት ከዓ ዝበሃል ሕቶ ኣሎ ደሞ፣ ግን እቲ እዚ ቁፅሪ ተኣሃዝሲ እንተ ደኣ ብሓፈሽኡ 50 ካብ ሚእቲ ናይቲ ሕብረተሰብ እንተ ደኣ ደቂ ኣንስትዮ ኮይነን፣ 4 ሚእታዊት ጥራሕ ደቂ ኣንስትዮ ኣብዚ መሪሕነት ክመፃ ከለዋ ብብቕዓት ጥራሕ ኢልካ ክትዛረብ ከቢድ እዩ። ስለዚ ኣድልዎ ከም ዘሎ ኣብዚ እውን ዳርጋ ንፁር እዩ ማለት እዩ። መጠነ ሽቕለት ኣልቦነት ከምቲ ቀዲምና ዝበልናዮ ናይ ደቂ ኣንስትዮ ብሓፈሽኡ ልዑል መጠነ ሽቕለት ኣልቦነት ኣብቲ ዕዳጋ ከም ዘጓንፈን፣ እዚ እውን ሓበሬታ ናይ ILO ወይ ከዓ ናይ ውድብ ዕዮ ዓለም የመልክት። እዚኣ ምናልባት ደጊኣ ከም ዝግባእ። ስለዚ ኣብዚ እውን ከም ንሪኦ ዘለና ደቂ ኣንስትዮ ዝለዓለ መጠነ ሽቕለት ኣልቦነት ማለት ልዑል ተኽእሎ ካብ ስራሕ ናይ ምውፃእን ኣብ ርእሲኡ ከዓ ዋላ ወፂእካ እውን ነዊሕ ኣብ ናይ ሽቕለት ኣልቦነት እዋን ምናልባት ምሕላፍ ከም ዘሎ የርእየካ ኣብዚ ማለት እዩ። ብፍላይ ኣብ ገለገለ ሃገራት፣ ንኣብነት ኣብ ሰሜን ኣፍሪቃን ሃገራት ዓረብን መጠነ ሽቕለት ኣልቦነት ደቂ ኣንስትዮ ክሳብ 16 ሚእታዊት ዝበፅሕ ከም ዝነበረ ቅድሚ እዚ ናይ ኮቪድ 19 ዝነበረ ኩነታት የርእየና። እዚ ምናልባት ኣብዚ ሓበሬታ ንህቦ ዘለና ቅድሚ እዚ ኮቪድ 19 ምምፅኡ ዝተኣከበ ሓበሬታ ስለ ዝኾነ ምናልባት እግረ መንገድና ክንጠቕሶ ኣገዳሲ እዩ። ኣብ መሃያ እንተርኢና፣ መሃያ እቲ ፆታዊ ጋግ እውን ኣብኡ እውን ንፁር ከም ዝኾነ፣ ብማእኸላይ ገምጋም ኣብ ዓለም ካብተን ሃገራት፣ ኣብ ብዙሓት ሃገራት ዝተገብረ መፅናዕቲ፣ ኣብ ኩሉ ሃገራት ኣብቲ ሓበሬታ ዝተረኽቡ ሃገራት ከም ዘርእዮ፣ ብማእኸላይ ገምጋም ኣብ ዓለምና ደቂ ተባዕትዮን ደቂ ኣንስትዮን ናብ ተመሳሳሊ ስራሕ ወፊሮም ክንሶም፣ ማለት ሓደ ዓይነት ደረጃ ትምህርቲ፣ ተመሳሳሊ ደረጃ ትምህርቲ፣ ተመሳሳሊ ተመክሮ፣ ዕድመ፣ ጽላት ናይ ቁጠባ ኣብቲ ውልቃዊ ወይ ከዓ ኣብቲ ናይ መንግስቲ ስራሕ ወፊሮም፣ ተመሳሳሊ ወፊሮም፣ ደቂ ኣንስትዮ ዝኽፈሎ ደሞዝ ምስ ናይ ደቂ ተባዕትዮ ብምንጽጻር ብ20 ሚእታዊት ይትሕት። እዚ እንታይ ማለትና እዩ? ንኣብነት ኣብ ነፍሲ ወከፍ ሓንቲ ቅርሺ ወይ ዶላር ደቂ ተባዕትዮ ዝኽፈልዋ፣ ጓል ኣንስተይቲ ክንደይ ትኽፈል ኣላ? 80 ሳንቲም ትኽፈል። ኣብ ነፍሲ ወከፍ 10 ዶላር ዝኽፈልዎ ደቂ ተባዕትዮ ዝኽፈልዎ ድማ እታ ጓል ኣንስተይቲ 8 ቅርሺ ወይ 8 ዶላር ጥራሕ ትቑጸር ትኽፈል ማለት እዩ። እዚ ብ500 ንሰሙን ሓደ ተባዕታይ እንተ ኣብ ሰሙን 500 ክኽፈል ኣሎ፣ እታ ጓል ኣንስተይቲ ከዓ 400። ስለዚ እቲ ፍልልይ ኣዝዩ ብዙሕ ምዃኑ ንጹር የርእየና። ብርግጽ እዚ ካብ ዓውዲ ናብ ዓውዲ ክፈላለ ይኽእል እዩ፣ ካብ ሞያ ናብ ሞያ። ግን እዚ ብሓፈሽኡ ደቂ ኣንስትዮ ኣብ ኣድልዎ ከም ዘጓንፈን እዩ ዘመልክት። እዚ ሕጂ ምናልባት ኣብዚ እውን እቲ 20 ሚእታዊት እቲ ካልእ ፍልልያት ኣብ ግምት ዘእተናስ ከመይ ጌርና ከምኡ ንብል ዝብል ክኸውን ይኽእል እዩ። ግን ንዕኡ ኣብ ግምት ዘእተወ መጽናዕትታት እውን ከም ዘርእዮ ገና እዚ ዝበዝሐ ክፋል ናይዚ በቲ ፍልልያት ብተመክሮ፣ ብትምህርቲ፣ ብካልእ ካልእ ክግለጽ ከም ዘይከኣልን እዚ ዳርጋ ኣድልዎ፣ ዳርጋ መግለጺ ኣድልዎ እዩ ክትብሎ ከም እትኽእል እዩ ዘመልክት። ሕጂ ምናልባት 20 ድዩ፣ ምሉእ ምሉእ እቲ 20 ሚእታዊ ድዩ፣ ወይስ ፍርቂ ናቱ ድዩ፣ ወይ ከዓ ሰለስተ ርብዒ ናቱ፣ ምናልባት እሱ መጽናዕቲ ክተሓተና ይኽእል እዩ። ግን እንታይ እዩ እቲ መልእኽቲ እዚ? እቲ ጋግ ከም ዘሎን ደቂ ኣንስትዮ ኣብቲ ዕዳጋ ዕዮ ወጽዓ ከም ዝጓነፈንን የመልክተና። እዚ ናይ ደሞዝ ዘይምዕሩይነት ዳርጋ ድማ፣ ማለት ድማ ኣብ ኩለን ሃገራት ከም ንቡር ተርእዮ ከም ዝኾነ ይረኣየና። ሕጂ ንምንታይ፣ ከመይ ማለትና እዩ ዝብል፣ ብሓደ ወፊሮምስ ከመይ ገይሮም ከምዚ ይወሃቡ ደኣ፣ ብሓደ ደቂ ኣንስትዮን ደቂ ተባዕትዮን ወፊሮምሲ ከመይ ማለት እዩ ዝብል ሕቶ። እንታይ ማለት እዩ? እቶም ኣስራሕቲ፣ እቶም ኤምፕሎየርስ ወይ እቲ ሕብረተሰብ ንደቂ ኣንስትዮ ኣበርክቶ ናተን፣ ናተን ፍርያምነት ኣብ ስራሕ ኣነኣኢሶም ስለ ዝርእይዎ፣ ተመሳሳሊ ስራሕ እናሰርሑ ከለዉ፣ ክልተ ዓመት ኣብ ሓንቲ ፋብሪካ ሓደ ተባዕታይ ዝሰርሓን ኣብቲ ሓንቲ ፋብሪካ ጓል ኣንስተይቲ ዝሰርሓንሲ ሓደ ዓይነት ስራሕ እናሰርሓ ከለዋ፣ ምናልባት እታ ጓል ኣንስተይቲ ዝወሓደ ክትክፈል ትኽእል ትኸውን። ወይ ክልተ ተመሳሳሊ ሞያ ዘለዎም ተባዕታይን ጓል ኣንስተይትን ተመሳሳሊ ዕድመ ዝተፈላለየ ደሞዝ ዝወሃቡ፣ ምክንያቱ እቲ ፐርሰፕሽን ወይ ከዓ እቲ ርድኢት ወይ እቲ ሕብረተሰብ ወይ ኣስራሒ ፍርያምነተን ትሑት ኢሉ ስለ ዝኣምን ክኸውን ይኽእል። ካልእ ኣብ ርእሲኡ ድማ እንታይ ክኸውን ይኽእል እዩ? እተን ደቂ ኣንስትዮ ብብዝሒ ዝሰርሕኦም ስራሓት ከምቲ ኣቐዲምና ዝበልናዮ ገለገለ ፊሜል ዶሚኔት ወይ ከዓ ናይ ደቂ ኣንስትዮ ዝዓብለሎ ዓይነት ስራሓት፣ ንኸምኡ ዓይነት ስራሓት ድማ እቲ ደሞዝ ትሑት ስለ ዝኾነ፣ እንታይ እዩ ከዓ ዋላ ብመንፅር ፃዕሪን ክእለትን ካልእን ምስቲ ናይ ደቂ ተባዕትዮ ዝሰርሕዎ ተመሳሳሊ ስራሕ ዋላ ዝያዳ ፃዕርን ክእለትን ዘድልዮ እንዳኾነ እንከሎ፣ እቲ ብዙሕ ዋጋ ከም ዘይብሉ ስለ ዝቑፀር እቲ ስራሕ ዝሰርሕኦ ዘለዋ ኣንደር ቫሉድ ማለት እዩ። ስለ ዝኾነ ብኸምኡ እውን ክኸውን ይኽእል እዩ። ስለዚ እቲ ምኽንያት ናይቲ ትሑት ክፍሊት ወይ እቲ ጋግ ምናልባት ብሓፈሽኡ ብከምዚ ክንገልፆ ንኽእል ኢና። እንተ ደኣ ከምዚ ኮይኑ ከዓ ብርግፅ እዩ ናይ ኣድልዎ ሕቶ ይኸውን ኣሎ ማለት እዩ። ሕጂ እንደገና ንምድጋም፣ እቲ ክንደይ ሚእታዊት እቲ ፍልልይ ብዘይገድስ ኣብቲ ዕዳጋ ዕዮ ደቂ ኣንስትዮ ኣሕዋትና ኣድልዎ ወርደን ከም ዘሎ እቲ ሓበሬታ የመልክት። ስለዚ እሞ እንታይ ደኣ ይገበር ዝብል ሕቶ ኩሉ ግዜ ንቕድሚት እንዲኻ ትጥምት፣ እዚ ወፅዓ እዚ ንምሽፋንሲ እንታይ ወይ ብቕልጡፍ ንምእላዩ እንታይ ክግበር ኣለዎ ዝብል ሕቶ ክመፅእ ይኽእል እዩ። ምክንያቱ በዚ ክሳብ ሕጂ ክንከሮ ዝፀናሕና ዘገምታዊ ምዕባለ ወይ ዕቤት ወይ ከዓ እቲ ናብ ማዕርነት ገፅና ንገብሮ ዘለና መረሻ ዳርጋ 70 ዓመት ክወስድ ይኽእል እዩ እዚ ጋግ እዚ ንምዕባስ፣ መፅናዕቲ ከም ዘመልክቶ ማለት እዩ። ሕጂ እቶም መብዛሕትና ሕጂ ብህይወት ዘለና ሰባት ኣይክንርእዮ ኢና ማለት እዩ። ስለዚ ግን ከነቀላጥፎ ድማ ንኽእል ኢና። ሕጂ ክልተ ዓበይቲ ነገራት ኣለዋ ከም ወሰንቲ። ሓደ ንቕሓት ሕብረተሰብ ክብ ምባል፣ ምክንያቱ ሓደ ካብቲ ፀገም ኮይኑ ዘሎ እቲ ከም ዝበልናዮ ኣቐዲምና ተዛረብናዮ እቲ ሕብረተሰብ ፍርያምነት ወይ ከዓ እቲ ፕሮዳክቲቪቲ ናይተን ደቂ ኣንስትዮ ብግቡእ ወይ ማዕረ ክሪኤ ክጅምር ከም ዘለዎ። ሕጂ ምናልባት ኣብዚ ምዕቡል ዓለም ዘለና ሰባት እዚ ከም ፀገም ኣፀቢቑ ጎሊሑ ከይረኣየና ይኸውን። ኣብ ገለገለ ሕብረተሰባት ግን ኣዝዩ ንፁር ወይ ከዓ እቲ ፐርሰፕሽን፣ እቲ ርድኢት ፀገም ስለ ዝኾነ እቲ ሕብረተሰብ ጓል ኣንስተይትን ተባዕታይን ብማዕረ ክሪኦም ጎስጓሳትን ምንቕቓሓትን ክግበር ከም ዘለዎ፣ ካልእ ማዕርነት ደቂ ኣንስትዮ ኣብ ዕዳጋ ዕዮ ዘረጋግፁ ሕጋጋትን ወይ ፖሊሲታት ምውፃእ ማለት እዩ። ሕጋጋት ምውፃእ ወይ ፖሊሲታት ምውፃእ ምትግባር ንኣብነት እንተንብል ከለና እንታይ ማለትና እዩ? ማዕርነት ክፍሊ ዘረጋግፅ ሕጊ። ሕጂ ንኣብነት ኣብ ብዙሓት ሃገራት እንታይ ኣሎ፣ እዚ ፔይ ኤኩዊቲ ኣክት ዝበሃል ኣሎ። እቶም ወዲ ተባዕትዮ ይኹን ጓል ኣንስተይቲ እውን ካልእ ዘገድስ ኩሉ ሰብ እቲ ዝሰርሖ ተመሳሳሊ ስራሕ ብማዕረ ክኽፈል ከም ዘለዎ ሕጊ ተውፅእ። ካልእ ተሳትፎ ደቂ ኣንስትዮ ኣብ ዕዳጋ ዕዮ ዘተባብዑ ፖሊሲታት ምትእትታው፣ ንኣብነት ኣብ ምንባይ ስድራ ቤት ክሕግዙ ዝኽእሉ ከም ናይ ህፃናት ድጎማ፣ ማለት ብዙሕ ግዜ ሓደ ካብቲ ንደቂ ኣንስትዮ ገቲኡ ዝሕዘን ኣብቲ ዕዳጋ ንከይሳተፋ ምዕባይ ቆልዑ እዩ። ምጥዋር ስድራ ቤት ካልእ ካልእ፣ እዚ ንምሕጋዝ ድጎማ ሰብሲዲ ምግባር፣ ሓገዝ ናይ መዋዕለ ህፃናትን ካልእን ዝኣመሰሉ ደቂ ኣንስትዮ ኣብ ስራሕ ንክዋፈራ ዝሕግዙ ሓገዛት ወይ ሕግታት ምግባር ማለት እዩ። ሓገዛት ወይ ሕግታት። ኦኬ። ካልእ ምስ ምእላይ ስድራን ቆልዑን ዝሳነ ናይ ስራሕ ሰዓታት ምእዋጅ። እቲ ከምዚ ርድኢት ካብ ሰዓት 8 ናይ ንግሆ ክሳብ ፋዶ ክሳብ 12፣ ካብኡ ከዓ ናይ ምሸት ገለ ከምዚ ስሩዕ ሰዓት ዝበሃል ምስ ናይ ቆልዑ ትምህርቲ ይኹን ካልእ ምናልባት ዝጋጮ ስለ ዝኾነ ደቂ ኣንስትዮ ተዓፃፃፊ ዝኾነ ወይ ከዓ ንዐን ዝምችአን ዓይነት ናይ ስራሕ ሰዓታት መሪፀን ንክሰርሓ ዘፍቅድ ሕግታት ምውፃእ ወይ ከዓ ምንዳፍ ማለት እዩ። ካልእ ኣዴታት ብሰንኪ ናይ ጥንስን ሕርስን እዋን ካብ ስራሕ ከይባረራን ግዳይ ሌላን ጎደናን ከይኮናን ንኣስራሕቲ ዝኣስር ወይ ከዓ ነቶም ኩባንያታት ከምኡ ንከይገብሩ ዝኽልክል ሕግታት ምውፃእ። ንኣብነት ኣብዚ ምዕቡል ዓለም እዚ ናይ ኣንኢምፕሎይመንት በነፊት ዝበሃል ወይ ከዓ ኣብ ግዜ እቲ ሕርሲ ምስ ሓረሳ ብፍላይ ንዓመት ድዩ ን6 ወርሒ ድዩ ዋላ ካብኡ ንላዕሊ ዝኸይድ እዋን ናይ መድሕን ሓገዝ ወይ ከዓ ናይ ሽቕለት መድሕን ሓገዝ ወይ ገንዘብ እናተዋህበን፣ ድሓር ከዓ ስርሐን ከዓ ምስ ተመለሳ ኣብኡ ክፀንሐን ወይ ከዓ ካብ ስራሕ ከባርዎ ናብ ግዜ ናይ ቆልዓ ናይ መጀመርያ ዓመት ንኣብነት ኣብ ዘዕረፍ ዝበሉ ካብ ስራሕ ከባርርዎን ወይ ከዓ ኣልይዎን ከም ዘይፍቀድ ወይ ከም ዘይከኣል ዝሕግግ ዝነግር ሕግታት እንዳውፃእካ ነዚ እውን ክሕግዝ ዝኽእል እዩ ማለት እዩ። ስለዚ እዚ ባዕሉ ከም ዝተጠቕሰ እቲ ነፍሲ ወከፍ ሰብ ተባዕታይ ይኹን ጓል ኣንስተይቲ ዋላ መንግስቲ ይኹን ሕብረተሰብ ኩሉ ሓላፍነት ክስከም ይኽእል እዩ። ነቲ ጋግ ኣብ ምጥባብ ድማ ዓቢ ተራ እውን ክፃወት ይኽእል እዩ ማለት እዩ። በዚ ኩልና ብምክንያት መዓልቲ 8 ግንቦት ካልኣይ ግዜ ወይ ከም መብፅዓና ንምሕዳስ ኣይፋል ንፆታዊ ኣድልዎ ኣብ ዕዳጋ ዕዮ ክንብል ነቲ ዘይፍትሓዊ ኣካይዳ ድማ ክንኩንንን ኣብ ምዕርራይ እቲ ዕድላት ንደቂ ኣንስትዮ ክንሰርሕን ንምሕፀን። ምክንያቱ እቲ ማዕርነት ፍትሓዊ ጥራሕ ዘይኮነ ማዕርነት ኣብ ዕዳጋ ዕዮ ኣብ ገስጋስን ገስጋስ ቁጠባዊ ልምዓትን ምንካይ ድኽነትን እውን ደራኺ ተራ ክፃወት ስለ ዘለዎ ስለ ዝፃወት ኣሎ ማለት እዩ። እዚ የቐንየልና። ርእይቶ ወይ ገለ እንተ ደኣ ኣሎ ኮይኑ ከምቲ ልሙድ ናብ ኤሪፓወር ብኢሜይል ወይ ድማ ፌስቡክ ገፅ ኣሎ፣ ናብኡ ክትሰዱልና ትኽእሉ ኢኹም። የቐንየልና።